ስለዚህ ሰላም በሀገር ግንኙነትን ህዝብታት ትግራይ ኤርትራን ስለዝሆነ እዚ ኩነታት ብዝተማልአ መንገዲ ክፍጠር እጃምታ ክትወፊ ንጽውዕ ዋሓት ጽውዕ እንተኮይኑ ንብርጌና ሓሞድ ክጽውዕ ዝግቦ ንዓኻትኩም ሓዊስ ክካየድ ስለ ዘለዎ ኢለ ዝግምት ኣነ ጣላይ ህዝብ ትግራይ ዝኾነ ኤርትራ ብሎ እታው ህዝብ ትግራይ ዝኾነ ኤርትራ ብሎ ፃውዒት ናይ ሰላም እማመ ዝደሊ ፃውዒት እዩ ካልኣይ ጌዛ ከይትፍጽሙ ብሻዕብያ ምትዕራቕ ማለት ምስ ተፈታዊኩም ዝኾነ ብርጌና ሓሞዱ ምባኣስ ማለት ሰላም እንደምን አዎ ይሄንን ያው ያስፈልግ ሰላም ጥዕና ሃበለይ ከመይ ኣለኹም ከመይ ተቐኒዩ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እግዚአብሔር መስገን ደህና ዲኹም እንሆ ለማዓንቱን በተሐድሽ ቪዲዮ ዝለመድኩሞ ማለት እዩ ሓድሽ ስታይል ሓድሽ አሰራርሓ ግን ከዓ ብዙሓት ቪዲዮ ለምቀነ ማለት እዩ ኣብ ማሕበራዊ ሚድያ ዝዛወሩ ዘለውን እንታይ ማለት ምዃኖም ንዓቶም ሒዘልኩም መፅለኹ ማለት እዩ ክሳብ መወዳእታ መደብ መሳይ ታብታብ ጎሩ እንድሕር ነባራት ኮይንኩም ድማ ናብቲ ናይ ሎማዓንቲ ቪድዮ ቅድመ ምሕላፍና ማለት እዩ ንእትቡኒ ሃነጽ ዝኾኑ ርእቶታት እዚ ኣይኾን ዚዓርከይ ንሕና ኤርትራውያን ኢና እስኹም ከዓ ኢትዮጵያውያን ኢኹም እሞ እንታይ ደልያን ኣይኮንና እናይበልኩን እንዴ ብኸምዚ ዓይነት ነገር እዚ ክንጸልይ የብልናን ወይ ከዓ ኣሕዋት ምዃንና ተሓባቢርካ ምዕባይ ንድግፎ ኢና ወላ ሓንቲ ፀገም የብሉን ይብለና ኣሎ ክቡርን ፍትውን ሓው ከዓ ማለት እዩ ናብ ናይ ሎማዓንቲ ቪድዮ ክንከይድ ናብ ናይ ሎማዓንቲ ቪድዮ ንሪኦም ብዙሓት ዕላላት ኣለዉ ካብኣቶም ግን ኣሸንዳ ይኽበር ዶ ዝበለኒ እዩ ትማሊ ሓንቲ ኣዶይ ወይ ከዓ ኣቦይ ማለት ሽደን ወደይ ዝበለኒ ትማሊ ተሓንበለ ይበሃል ደኤን ተሓንበለ ይበሃል ኣብ ከባቢ ሓማስዮ ንሱ ከይከውን ንዕኡ ዝመሳሰል እዩ ኢልና ኣሎ ማለት እዩ ተሸንዳ ዝበሃል ኦኬ ምክንያቱ ኣብ ከባቢኡ ኣሸንዳ ምስኡ ዝተሓደ ሹም ክህልዎ ከም ዝኽእል እዩ ኣከባብሮ እንድሕር ሓደ ዓይነት ኮይኑ ማለት እዩ ኣሸንዳ ማለት ኣብ ወርሒ ነሓሰ መወዳእታታት ከባቢ ብበዝሒ ዝበቁልን ምብቋል ኣይኮነን ኣብ ሽዑ እዋን ድማ ብደንቢ ሳዕሪሩ ዝርከብ ሳዕሪ እዩ ማለት ስለዚ ኣሸንዳ ማለት ነዚ ዝውክል ብዙሓት ከባቢታት ኣሸንድዬ ሶለል ሻደይ ዝበሃሉ ብዙሓት ኣስማት ኣለዎ እዮም ምናልባት ሓንበለዮን ሓደ ሹም ክኸውን ይኽእል እዩ ማለት ንቕፅል ኢና እዚ ዝብጦ ፅሩራ ኣብ ግንባራ ዘሎ ማለት እዩ እቲ ጌራቶ ዝብጦ የለን ፅሩራ ኣብ ግንባራ ዘሎን እቲ ካልእ ዘሎ ብዚ ክዳን ኣካዳድና ንትሳዕስዒት ንዋዕሊ ግን ትባህል እንታይ ምዃኑ ይሕብር እዩ ካብ ወገን ኤርትራ ዝተደርፈ ደርፊ ዋላ ይኹን እምበር ኣሸንዳሲ ቆልዕ ኣሸንዳ መሲል ኣላ ማለት እዩ ኣይ ከኣልና ዮምን ክብለካ ኣለኹ ታወዳ ኣይ ከኣልና ዮምን ይብለካ ኣለኹ ረይ ሲካ ጽባቐ ጽባቐ እስኪ ናይ ዚኣኸ ዝገደደይ ተምጽእ ብዝኾነ ሕወሓት ሲ ፃውዒት ናብ ህዝቢ ኤርትራ ኣቕሪቦ ኣሎ እንታይ እዩ ነይሩ ግን ኣቀራርቡ እንታይ ክሳብ ክንዲ ኣዘራራቢ ገይርዎ ዝብል እስኪ ንስማዓዮ እዚ ሓድሽ ድዩ እዩ ህዝብን ህዝብ ክጠናኸር ኩሉ ዓይነት ፃዕሪ ገይሩን ክገብርን እዩ ስለዚህ ሰላም በሀገር ግንኙነትን ህዝብታት ትግራይ ኤርትራን ስለዝሆነ እዚ ኩነታት ብዝተማልአ መንገዲ ክፍጠር እጃምታ ክትወፊ ንጽውዕ ሻዕብያ ዝገበሮ ተጻዋዒት ብሽም ህዝቢ ኤርትራ ጻውዒት ይግበረላ ኣሎ ካብ ትግራይ ህወሓት ንህዝቢ ኤርትራ ጻውዒት ያይን ህዝቢ ኤርትራ ጻውዒት ህወሓት ክጽውዕ እንተኮይኑ ንብርጌና ሓሞድ ክጽውዕ ዝግቦ ክጽውዕ እንድሕር ዳ ኮይኑ ህወሓት ነቲ ኣብ ፍትሒ ዘሎ ተቃላሳይ ኣብቲ ወፅዑኡ ኣብ ጎኑ ጠጠው ዝበለ ሰላሙ ዝምነ ሰላምካ ሰላመይ ሞትካ ሞተይ ዝበለ ኣብ ዕፅዋን ክባን ኩሉ ዝከኣሉ ዝገበረ ነዚ ጻውዒት ክገብሩ ዝግባ እሲዩ ደገ ዘሎ ብታ ህዝቢ ኤርትራ ኮይኑ ጸላኢ ህዝቢ ኤርትራ ጸላኢ ህዝቢ ትግራይ ዝኾነ ኤርትራ ብሎ እታው ህዝቢ ትግራይ ዝኾነ ኤርትራ ብሎ እዚ ከዓ ኣብቲ ሞትካ ኣብቲ ፀበባ ኣብቲ ሕማቕ እዋን ርኢኻ ኢኻ ፈታዊኻን ጸላኢኻን ርኢኻ ፈታዊኻን ጸላኢኻን ውራይ ግበር እሞ ንእሽቶ ውራይ ግበር እሞ ፈታዊኻን ጸላኢኻን ናይ ክልቲኦም ሓሳባት ኣነ ዝወሰድኩም ካብቲ ዘረባ እዚ ብዙሓት ሰባት ክጽውዕ የብሉን ዝብል እዩ ንሕጂ ግን ተገይሩ ዘሎ ንሰላም ምጽዋዕ ማለት ሓቢርና ሓንቲ ሰላማዊ ዝኾነት ገደቦ ንፍጠር ብሰላም ንሕበር ብሰላም ንዕበ ፍቅርን ሰላምን ኣብ ማእኸልና ይሃሉ ንሰላም ንዘምር ዝብል ነገርስ ነውሩ ነይርዎ ኣይፈልጥን እንድዩ ማለት ከም ጻውዒት ክትሪኦ እንተለኻ ግን መሪፅካ ምጽዋዕ ዝበሃልካ ኣይክህሉን እዩ እንድሕር ዳ ትጽውዕ ኮይንካ ዝበደልካዮ ይቅርታ ናብ ይቅርታ ክትኸድ ዘለኻ ማለት ስለዚ እንተዘይበዲልካ ይቅርታ ዘበሃልካ የብልካ ሕሶት ተዘይኮይኑ ማለት ስለዚ ይቅርታ ዝበሃልዎ ኩሉ ግዜ ወይ ከዓ ምትሕድዳግ ገለገለ ዝበሃል ነገር ክህሉ እዩ ማለት ብዝኾነ ኣብዚ
ኣብዚ ጉዳይ ፃውዒት ዘሎ ክልተ ዕላማታት ኣሎ እቲ ሓደ ፀግዒ ምርካብ ዝመስል ወግዒ ማለት እዩ ካብ ውድብ ሕወሓት ንሪኦ ዘለና ማለት እዩ ካብ ውድብሲ ፀግዒ ንምርካብ ወይ ከዓ ናበይ ክፅጋዕ ከም ዝደለየ ብዝመስል መልክዑ ይፅውዕ ኣሎ እቲ ካልኣይ ግን እቲ ፃውዒት እንታይ እዩ ፃውዒት እዚ ኣብ እቲ ፋንዳሜንታል ዝኾነ ቃልስ ዶ ቃልስ ነርና ገለልካ ተኣምነሉ ዝነበረ ናይ ትግራይ ቃልስሲ ሓደ ዓብይ ምሽራፋት ዝፈጥር ማለት ንመን ኢኻ ትፅውዕ ዘለኻ ንመን ኢኻ ተሓታታይ ክትገብር ፀኒሕካ ድሓናይ ሽዑ ንባዕልኻ ውንሲ ናብ ዳይለማ ውሽጢ ዘእትዩ ማለት ሓታቲ ከለ ዝበሃል ብከምዚ ዓይነት ወፅዓ ከሲስካዮም ገለገለ ዘለዉ ሰባት ኣለዉ ናይ ጆኖሳይድ ኣዋጅ ፈፂሞም እዮም እዚ ኩሉ ገይሮም እዮም ገለ ዝተባሃሉ ሰባት ምሽ መን እዮም ኣይገበሩን መን እዮም ገይሮም ብዝብል ነገር ሕጂ ኣብ ትግራይ ዘሎ ነገር ዘጥፍእ ስለ ዝኾነ ዝገብርዎ ዘለዉ ናይ ሰላም ፃውዒት ንሕና ቅድሚ 2 ዓመት ቅድሚ 3 ዓመት ኣቢልና ብዩቲዩብ ቻናል ናቢልና ዝጀመርናዮ ስለ ዝኾነ ንዓና ዳ እንጀራ ሰፍሕልና ኢና ንብል ማለት እዩ ግን ከምቲ ቅድሚ ሕጂ ዝነበረ ምስ ኢትዮጵያውን ዕርቂ ምሽ ከምኡ ይካየድ ነይሩ ናይ ህዝባዊ ርክባት ግን ክኾናል ዝበሃል ዘረባ ምሽ ይመፅእ ነይሩ ሽዑ ሕጂ እውን ከምኡ ይኸውን ዘሎ ናይ ብሓቅቶም ህዝብታት እዮም ክዕረቑ ዘለዎም ቶም መራሕቲ ተዓረቑ ይተዓረቑ ኩሉ ግዜ ፍሬምና ክኾኑ ኣይግብኦምን እዩ ምክንያቱ ንሳቶም ብዝበደልዎ ናብ ጥፋት ንሳቶም ብዝዕረቕዎ ናብ ሰላም ዝምለስ ጥራሕ ክኸውን የብሉን ህዝብታት ከሳትፍ እንድሕር ዳኣ ክኢሉ ፅቡቕ ፃውዒት እዩ ማለት እዩ ፃውዒት እዚ ከዓ መልሱ እንታይ ክኸውን ከም ዝኽእል ሓቢርና ንሰምዖ ምስ ግዜ ብወገን ሰልጠነ ዘሎ ከዓ ንህዝቢ ኤርትራ ምፅዋዕ ማለት ብርጌድና ሓመዱ ኣካል ህዝቢ ኤርትራ እዩ ሓደ ወገኑ ማለት እዩ ስለዚ ኣብቲ ህዝቢ ተፀዊዑ ኣብኡ ኣሎ እዩ እንድሕር ዳኣ ሰላማዊ ናይ ሓበራዊ ሰላም እንድሕር ዳኣ እንተተደልዩ ኮይኑ ምንም እዚ ዝዛረብ ነገር እኳ ኣይነበረን ሰልጠነ እውን ንስኻ ዘይተፀዋዕካን ዝብለካ ኣካልስ የለን ምክንያቱ ንስኻ ዳኣ ኣካል ህዝቢ ኤርትራ ኮይንካስ ሕሉፍ ሓሊፍካ ተቃሊስካሉ ነቲ ፍትሒ ኢልካስ ብድሕሪኻ ብጎኒ እቲ ህዝቢ ትግራይ ነርካስ ስለዚ እንታይ መሽግር ኣለዎ እዚ ብዙሕ ንምንታይ ንዓቶም ፀዊዕኹም ንዓና ዝፀዋዕኹምና እንትኮይኑ እውን ወፍረታት ሰላም ይካየደሉ እዩ ኩሉ ግዜ ስለዚ ሰላም ዝበሃልካ ንዓኻትኩም እውን ሓዊሱ ክካየድ ስለ ዘለዎ ኢሉ እየ ዝግምት ኣነ ኣብቲ ናይ ሓሶ ሰላም በዓል ሄለን መለስ በዓል ሳይ ንኸብዱ ሪእኹሞም ኢኹም ንዕኦም ኢኹም ዓዲንኩሞም ገንዘብ ኣብቲ ሽዑ ግዜ ክመፁ ዝግብኦም ሄለንን ካሕሳይን ዘይኮኑ በዓል من قبل قرقش سلام يلوز الزمر زنبرة مسؤولي زعباي نفاري زبر بع رؤوسهم قبل قرقش نساكم منكم وجوز جبهم كنا لا ليز جبعنا بدون كلا أي جيدا غير تفتشمو الشعبية من العراق مالت مستفتا ويهم زغانا برجعنا حملو مبعث مالت ثمانين مش الشعبية من العراق مالت مستي فتا ويهم زغانا برجعنا حملو مسؤول مبعث مالت قداي سلطان خنري أتلنا እንድሕር ዳኣ ንስኻትኩም ሻዕብያ ተዓረቑ ኮይንኩም ሻዕብያ ኣይኮነን ኢሉ ተፃውዒት ንሻዕብያ ጥራሕ ይፅውዕን ህዝቢ ኤርትራ ይፅውዕ በሙሉ ማለት እዩ ስለዚ ተፃውዒት እዚ እንድሕር ንሓደ ህዝቢ ፀዊዕካ ከም ህዝብስ ኣብኡ ተቃዋሚኡ ደጋፊኡ ተናሓናሓ ፓርቲ ገለገለ ዝብል ደላይ ፍትሒ ደላይ ሰላም ደጋፊ ናይቲ ሕጂ ዘሎ ፓርቲ ገዛእ ፓርቲ ኩሉ ኣይፈልን እዩ ማለት ስለዚ ተፃውዒት እዩ ተፈንዩ ዘሎ እምበር ትመልሱን ዋዕሉ እኳ ኣይተፈለጠን ስለዚ ተፃውዒት ናይ ሰላም እማመ ዝደሊ ፃውዒት እዩ ፖዚቲቭ መልስ እንድሕር ዳኣ እንተረኺቡ ሓቅን እንተኮይኑ ህዝብታት እንተሳቲፉ ክልቲኦም ህዝብታት እንታይ ኢኹም ትደልዩ ናበይ ገጽና ንኸይድ ዝብል ናይ ብሓቂ ዝምልስ እንተኮይኑ ማለት እንተ ናይ ሕሶት እንተኮይኑ ቅድም ሕጂ እውን ዘይተፈተነ ስለዚ ኣይኮነ ስለዚ ረኣናዮ ታሪክ ንባዕሉ ይደግም እዩ ተባሂሉ ስለተጻሕፈ ምጽባይ እዩ ናይ ብሓቂ ተኮይኑ ግን ንኹሉ ይተጻውዕ ስለዚ ብርጌድና ሓመዶ ይጠቃለል እዩ ህዝቢ ኤርትራ ብልኩም ኣለኹ ደርግ ናፊቑ ደርግ ናፊቑ ኣይመስለኒ ህዝቢ ኤርትራ ከንቱ ኮይኑ መስዋዕቱ ከንቱ ኮይኑ መሳኪን ደቆም ክሓልፈሎም ኢሎም ዝተሰውኡ ኣያታት ከንቱ ኮይኖም ከንቱ ውይወ የስ ኣነ ሕጂ ኣሚነ ብሓቂ ብጣዕሚ ድሕዝን ተላግጹ ኣለኹም ኣብ ምድጋፍ ዘለኹም ሰባት ሲ ተላግጹ ኣለኹም ያ ብስዋኣት ተላግጹ ኣለኹም ደቆም ይንበሉ ደቆም ድሳቀዩ ደለው ፈቅዶ ሊብያታትን ሱዳንን ኢትዮጵያን ዳባትን ድሳቀዩ ደለው ሶምዮም ስለዚ ስውኡ ከቢሩ ዲ ሕጂ ስውኡ ሲ ከቢሩ ማለት ዲዩ ኣብዛ ሰዓት እዚኣስ ተኽብርዎም ኣለኩም ማለት ዲዩ ኣብዛ ጽቡቕ ተወግዒ ሰምዕ ኣለኹ ከምኡ ዲዩ ሪኢኻ ነዛ ሃገር ካብ ዝወደቐ ሕጂ እዩ ገለገሊኦም ዝዝከሮም ዘሎ ማለት እዩ መብዛሕትኡ ሰብሲ ኣነስ ክድግፍ እንተለኹ ድሕረይ ዳንዴረይ ተውቀል ወይ ከዓ ብጥቕም እንድሕር ኮይኑ ከምዚ እዩ በቃ ዝገብረካ ኢለኩም ደነረ ዝኾነ ግዜ ዝኾነ ሰብ ደግፍ ተቃወም ናይ ባዕልኻ መርገጽ ግን ክትቃወም ወይ ከዓ ክትድግፍ እንድሕር ዳ ኮይንካ ድሌት ከዓይነት ዘረባ ክትዛረብ ተኮይንካ ኣብዚ መሬት ተኣምነሉ ዶ ሕልናኻስ ይኣምነሉ ዶ ሕልናኻስ ይኣምነሉ ዶ ደስ ናብ ከም ማይ ኢኻ ንስኻ ማይ ኮነ ናብ ዝኹዓትካሉ ጉድጓድ ዝኸይድ ብዙሓት ሰባት ዲኻ ትኽተል ንስኻ ስለዚ ከም ኢዶም ስለ ዘውፅቶም ብዙሓት ዲኻ ምስኣቶም ተጀሚርካ ኢድካ ተውፅእ ማለት ድዩ ወይ ንስኻ ተኣምነሉ ኢኻ እንድሕር ከምኡ ኮይኑ ፕሮብሌም ናትካ እዩ ተዘይ ኮይኑ ግን ሕጂ መስካት ትተዓስ እንደገና ዝኾነ ነገር ትገብር መስካ ደስተይልካ ትጻረፍ ገለ ብዙሕ ነገር ኣሎ
كمزي تقبروهم زلهم قدايات كمزي حد نريهم زلنا شتق متق أي دقافة يتقاوموا سئلك بقى خم دليت كذا زمسألك أمتي خم الزرب ولا حنت بالي يقولهم قال أي كأن حلنا خم زي أمانوا له خلوا سبعة كتأمنوا لا يتفتون يقوم بقى حلنا بقى ستاندرد حدا سب يمان أقام زنبع من تان كيبل كم ميزان كوينو زقوم أفريم حلن وطرحيو زي أس بأنصار حلنا بأنصار ناتي حق ديايز مبزحاتو سبا أخي باريكم من دحر أخوينكم كم ديز قبر نابز دمقي ينجب يتقع مالتي تحققوا بدي أدخل زي لا يفلت قالوا نسنو بعلو مالتي تحقق بوزين دحر تهدم اللي أخوينا مساوي هدم تذي كوينو صقبل بق ما نمسا يقول كتاكا أي نخاكا لا زشك على الله زخبر الله بتأمي زسمعك بتأمي زقرب أنا كم زي مثل النيرو إيرتراوي بحكي لكم للخو جن أب سلام جزي زي حتت من أسي أب سلام جزي زي تحتت عدة عدة اللخي عدة وي أبو أوي واتكا لما أنت تسمع بتأمي يخون تهزم بتأمي يخون تقرمو سبك حتت كلو لما كم أسلمت يخون نسب نمنتاي كم زي حتيتك نمنتاي كم زيلك زيكو أيو الصوم جوا إيكا كايدو أيو بتاني توركم أبيلهم دم التي ليدقوا فوق حيلي كافت أشوف كوردو أيو لك أمس كافت دايت بيلف مريحلة بلورد ما قصي لهم تايجور أيو مالتي كأهل نتيجهم سلسي وكلنا بيقول سلسي عابك جاو من قستي تدرى أنا أيه لا أنا وكيلي أو نيرو سلسي he is no longer part of night من قستي الخاص مو قادي هذي أم لما بتي أقبلين بغير مش أنا والله وهم أتخوينا ما أتبيزخم حق أخورو سرعة عد سرعة تبحال تقرايسي لشات عمتات منقص مسكتها تقمتس منقص هم ليقول له قول لا انت رأيدين ورا عاوزي أخلهم أفتح صادو تانا قرم صحمس جمرت تخلو تبتم على الجميع تيوم تحتات نسل اللوم إذا يوم لها بوليتيكا وحلواتهم كتفوا وميو أبي أحمد أود ما خوين تهيج للو تأنا أبروف لجور لهم مراحي بود بغيرهم دحر كوديتات فسم خوينهم ولا بريتوريا مفراسيو نايم عارفهم من قسط مسؤوليتهم يهم مالتيو سلسك وقوكم إياه بللو سمعوا توانا مستير أو زيزو لحد مهورات زي مسمع زخونة سبعي سنتايدو أنا تذكرن مالتي قدم 3 عامات تنتانو دو قلقل زبهال نيرو قريبا بدمصيان مثلا انت تغاغي زخونه يكون مرحي اب كلتا سومن كود اي غليلو تخوينات دكتور ابي احمد كزاربت له سمعوس زخونه يكون مرحس كسا حجس اب كلتا سومن تملس يرا اخوني حجي بو حسابات ايدم يلوم بقى خمزي نعقمو مالك كلا اتازي زاربو زلزي تزاربو كيلكو ايزي بقى زمهور غلغل يلو ايرا اخوني نسعج بوغنو سلازي كلتا سومن امونني كوم زبهال ነገር የለን ይል እዚ አስተዛሪብ ብዙሓት ሰባት ከኣ ነዚኣ በብድሌቶም እናሸራረፉ ገለ ንሕና ብ6 መዓልቲ አረ ክልተ ሰሙን ክነውሕ ገለ እናወልቀኒም ሓቀድ ሕተኽቲ ተባህለት ዝዓዲ 3 ዓመት 4 ዓመት ሕጂ ዛጊድ ትዋላት ትጽዕንቶ ማለት ከም ብተመሳሳሊ ይኺዱ ናብ ራስያ ዩክሬን ምስተኣቱ ትሪእዎ ኣብ 48 ሰዓታት ውሽጢ ኬቭ ክናኣቲና ኣብ 48 ሰዓት ውሽጢ ኬቭ ዝበሃል ርእሰ ከተማ ናይ እንታይ ዝባርክ ንቋፀሮ ኢና ብዝብል መልክዕ ማለት ዝተጀመረ እዩ 48 ሰዓታት ግደፉ 48 ዓመት ዝውዳ ይመስል በዚን ተቐፂሉ ማለት ታይ ሕጂ ከምዚ ዝብል ፍሬም ካምንታይ ዘምጾ ሓደ ሰብ ተይልኩም ባዕሉ ሕስዎ ቢሉ ፍጥር ዘብላ ነገር ያ በቃ ሕስዎ ሓሶት ኣላ ማለት በቃ ንስኻትኩም ንኽተኣምንዎ ዘይግበር ነገር ዝየል እምበር ሕጂ ቅድሚ ሕጂ ኩላ ነገር ኣብ ባዕድና ዘላ ኣብ ቅድምቲ ውዕሊ ብሪቶሪያ ገለ ዝበሃል ዘሎ ምፍራሞም ብዙሕ ፓርታት ማለት እዩ ሕጂ ፈሪሶም ገለገለ ዘሎ ኣሳትፉና ኣሳታፋ ይግበርዎ ድሕራይ ከዓ ትመርጾም ዘለኹም ሰባት ገለን ወዓሉ ካብ ሓደ ፓርቲ ወጻጽኦም ዝኾን ዘለዉ ሽግር ክፈጥሩ እዮም ስለዚ ተሳትፎ ክልሎ ናይ ሲቪክ ማሕበራት ናይ መምራን ናይ ገለ ናይ ዝበሃል ይግባአና ዝብሉ ስቴክሆልደርስ ብምሎ ድሕሪዚኡ ከዓ ትውዕል ክፍረም ዘለዎ ኣብ ዝተወሰነ ነጥቢ ክለዓልዩ ኣብ ተኣኺባ ዝኾነ ክበሃል ንሓቀይ ካብኡ ተበጊስኩም ብድሕሪኡ ኩሉት ኮንሲኩዌንስ እንድሕር መጽኡ ኩሉ ሰብ ነናይ ባዕሉ ዕማም ስለ ዝዕረፈሉ ከከመ መጣጹ ክንቀበል ኢና ዝብል ዓይነት ዘረባ ነይሩ ማለት መመሪት ካሽዑ ጉያ ነይሩ ሽዑን ተብተብ ነይሩ ተላኢኹም ንሓቀይዶ ተላኢኹም ፈሪሞም ድሕሪ ዝኾነ ዓመት ከዓ ንሕና ይላኽናዮም ዝብል መጽኡ ማለት ባዕሎም ኣይትወስኑ ማለት ንሕና ይላኽናዮም ተይኮነ ንሕና ዘየበልናዮም ፈሪሞም መጽኡ ታይ ከኽትብል ነይሩ ካሽዑ ኣይተኣከብካ ይበልካ ይጽሓፍካሲ እንታይ ኢልካ ነይርካ ሽዑ ማለት ወላ ሓንቲ ይትብልኒ ኢኻ ማለት ካብ ድሕሪኡ ድሕሪ ዝተወሰነ ዓመት ከዓ እንደገና ካሊእ ወሊድቱ ጉዳይ ስለዚ ምሁራት ዝበሃሉ ሰባት ኣለው ብተፈጥሮ እዚ ዝእመን ነገር እዩ ማለት ምሁር ዝበሃል ሰብ እንታይ ማለት እዩ ትርጉሙ ንነገራትሲ ኣቀዲሙ ዝግንዘቦም ኣካይዶምን ኣማጻጽኦምን ካብ ታሪኽን ብምፍላጥ ማለት እዩ መጻኢ ኤክስፔክት ዝገብር ሓደ ነገር ንዑ ክትሰምዕ ግዴታኻ እዩ ዘይትሰምዕ እንድሕር ዳ ኮይንካ ነቶም ዝዛረቡ ዘለዉ ኩሎም ዓገግ ክብሉ ይኽእሉ እዮም ኣይትሰምዖምን ኢኻ ትይካ ክትከይድ ትኽእል ኢኻ ሰናይ መንገዲ ኢሉካ ከይትኸይድ ነቲ ህዝቢ እውን ትልክሞ ኢኻ እምበር ችግር የምነበረ ዘለኹም ኣሓተይን ኣሕዋተይን ብጣዕሚ ተሪሒቑ
ويحفت بخم ويحفت النخم أبز سقايز النعيا تخونا الدخم تخونا بعلت جزخم تخونا قوالكم تزي كوينو حفت النخم حفت بخم أبز سقايز النعيا لما أن ما ينقرؤي لقل المحبر سبسل لله لتيف محبر سبسل لله كاب حدارن سلا لفتحة دكان سلا لقللوان بيت كريستيان سلا تقللن قربيتن حوي سلا زي لمنن لما نمسب ليوقع أسقاي حيزن موديس كلمنا لما نعمل على عدتاتنا زن كبرات زن بوليتيكا زمهرة زن هيمانوت زمهرة زن تولدي زحانة سلازي عب قداي عدتاتنا تخرت غيرنا كنسرح يقبع قوتري صبغيو توانا بروبلمنا نصقمنا نحنا كم حبرتسب حانتي عباي شجر زلاتنا مالتيو نصيين ننغرات نصيفهم هيمانوتنا اساتافا يكونن تباهلنا بعلو يكونن تصقم اتي باهلنا كابزي مفلاطنا زبغس صقم الله مالتي تحبرتسب يتصقم حزبنا حزب تግራይ مالتيو ابونان ادينا ندحر داريخمم نعوم فريم غيرو حدا መራሕ ይመርሕ እንተልዩ ዝኾነ ይኹን ውድቀትን ጸገመን የጋጥሙን ካድረ ፍሬም ገይሩ ዝሰርሕ ዘሎ ሰብ ግን ናይ ባዕሉ ካይዳ እንዳኸደ ማለት እዩ ንዓድና ኣብ ከምዚ ዓይነት ዕዳታት ገለ ዘሸክመና ዘሎ ንሱ እዩ ማለት እዩ ወለድና እንታይ ይብሉ እዩ ኣዴታትና እንታይ ይብላ እንታይን ዝደልያ እንታዮም ዝዛረቡ ዋዕላ ጌርካሲ ዝኾነን እሺ ለኣኺባ መሳል ክትገብር ከለኻስ መልሶም እንታይ እዩ ብዛዕባ መን እዮም ዛረቡ እንታይ ከዮም ዛረቡ ዝብል ነገር እዩ ስለዚ እዚ ዘይፈልጥ ማሕበረሰብ ብዛዕባ እዚ ዘይወግዕ ማሕበረሰብ የብልናን ብዛዕባ እዚ ቀዲሙ ዝግምት ዝእምት ይዘለና ማለት እዩ ጽቡቕ ዘበለ ከማኽረኩም እዩ ሕማቕ እንድሕር ኮይኑ ግን ኣይነግሮ ግደፉም ተብለኩም ተሎ ሰምዕዎ ኢኹም ሓደ ካልኣይ ከዓ ዘነዴታትና ትሪእዎን ዘለኹም ሕውየት ዝበሃል ኣብኡ ዘለዋ ብዙሓት ኣብቲ ዝሓለፈ ጸገማት ዝተዓመፀት ዝተደፈረት ገለ ዝበለት ብዙሕ ስቃይ ኣብ ውሽጣ ሒዛቶ ነብሲ ትጾሮ መን ይጾሮ ኣዶት ኽእሎ መን ይኽእሎ ሰብስ ሕሉን ዝኽእሎ መን ይኽእሎ ማለት እዩ ማንመ ይኽእለሉን ስለዚ ምስጢር ገይርዋ ንበይኑ ዝሳቀየላ ዘሎ ናብራ እዛ ናብራ እዚ እኳ ንኽደግሙ ብዙሓት ሰባት መን ምዃኖም ዋላ ይንፍለጦም እከለ ልሕጂ ኣነ ሌብል ይገብሮም እዚ ናብዚ ወስደና እዚ ናብዚ ወስደና ይብልን ግን ናብዚ እኳ ክእትውና ብዙሓት ሰባት ጽዕረለውን መሊሶም ግን ቁስሊ ዝሓየወ ብዙሕ ትማሊ ከም ሎማዓንቲ ተዝከሮ ሰብ አለ እዩ ናይ ሎማዓንቲ ቪድዮ መልእኽተ እዩ ንሕና መሊእና ኣይሓወናን ኣይድሓና ብዙሕ ዝተርፈና ነገር ኣሎ ብስእነት ስራሕ ይኹን ብግዛኣታዊ ሓድነት ይኹን ብመሬትና ይኹን ብኩልና ነገር ምንም ኣይሓዝናን ምንም እንታይ ሓስካ ድማ መሊስካ ናብዚ ማለት እዩ ናብ ቁስልኻ እንድሕር ኣሲድን ውዑይ ማይን ትደፋሉ ተኮይንካስ ቁስልኻ ተጋደሉ እምበር ሽግር ኣየምፅእን እዩ ሰላም እንድሕር ኮይኑ ኩላህና እንደልዮ እንዲና ሰላም ግን ህዝባዊ ክኸውን ናይ ብሓቂ ክጻዕረሉ ክእል ኣለዎ ንሕና ህዝቢ ኤርትራን ዘለና ርክብ ናይ ሕውነት ጥራሕ ናይ ጉርብትና እውን ኣይኮነን ሕውነት ፍጹም ሕውነት ይዘለና ፍጹም ሕውነት እዚ ግን እንድሕር ክንሰርሓሉ ኮይና ፍጹም ልባዊ ኩሉ ኣካላት ከዓ ዘሳተፈ ንሕና ጥራሕ ነት ሰላም እንድሕር ፈጢርናዮ ንሕና ክንዕቅቦ ንኽእል እንድሕር ኮይና ንፈልጦ እንት ኮይና ጥራሕ ይኸውን ዘሎ ንሕና ምዕቃብ ዘይንኽእል እንድሕር ኮይና ቅድም ሕጂ ዝተፈጠረ ሰላም ኩሉ ሰብ ከምዚ ኢሉ ሰማይ ምስ ደገፈ ሃረር ምስ በልና ኢና ተዓጽዩ ማለት እዩ ንምንታይ ከምኡ ይኸውን ሕጂ እውን ከምኡ ይኸውን ሙሉእ ሰላም ኩሉ እንድሕር ኮይኑ ሙሉኣት ነገራት ደመና ዝመስሉ ግመታት ዝመስሉ ነገራት ብነፃነትን ብግልጽነትን ስማዕ ልማዕ ብዝበለ መልክዑ ጸዊዕኻ ንክጽውዕ እንተለኻ ነቶም ህዝቢ ድማ ናታቶም ሽግር ሒዞም ናባና ካልእ ሽግር ንኽወስኹ ዘይኮነ ወይ ከዓ ንሕና ሽግር ሒዝና ክንከዶም ዘይኮናስ ሽግርና ፈቲሕና ሽግርና መፍትሒ ንረኽበሉ ክኸውን ክእል ኣለዎ ዝብል መልእኽቲ ኣለኒ ለዋም ቀነ ክኾነልኩም እየ ዝምነ ቻው ደሕና ቀኒውታ ጉድ ላይት ደሕና ሕደርታ ሓዋቶ ኢማንቱ እዩ